መዓረይ ወይ ብመቃልስትኻ ዶ ወደይ ትህረም? ኣነ እኮ ድሕዝነኒ ዝገርመኒ እኮ ከመይ ጌርካ ብመቃልስትኻ ትህረም? ክነሞግስ ተለና ጫፍ ኣይንኸይድ ዕሪና፣ ንዕኡ እውን ገደብ ይሃልዎ። ኣውራጃውያን እዮም እቶም ኣብ ላዕሊ ዘለዉ። ኤርትራ ክትለዓል ዘይፈትዋ ሰባት ኣለዉ። ኣብዚ ደንበ ፍትሒ ዝኣመንናያ ዘይኣመንካ፣ ደድሕሬና እንተዘይከይድካ ዝብሉ በለጠኛታት። ከም ኤርትራዊ ህወሓት ዝበሃል ስርዓት ተረዲኻኒ፣ ኣብ ዝባነይ ጆኖሳይድ ማለት ሰብ ምቕታል ኣይኮነ፣ ኣብ ዝባነይ ጆኖሳይድ ፈጺሙ ይብለካ ኣለኹ። እቲ ንዓኻ ዝስምዐካ ንዓይ እውን ክስምዐኒ፣ እቲ ንዓይ ዝስምዐኒ ንዓኻ እውን ይሰማዕካ እዩ። ኣበይ ኣለዋ? መን እየን እተን ሸውዓተ ሃገራት ደኣ? ዘየምጽኡ እንዳ ሕጂ? ትማሊ ኣወል ስዒድ ኣብቲ ማእኸል ጣይ ዝበሃል ኣብቲ ማእኸል ባንዴራ ኮይኑ ትፍክር ኣይነበረን። ኣይረኣኻዮን ኢኻ። ስቕ በል ያኺ፣ ብዘርኢ ብሃይማኖት ለይፈላለዩ፣ ብስርዓት ለይፈላለዩ ሓደ እዮም። ወዲ ተመሪዑ ኣብዛ ኢንተርቪው ክስ ተመሪዑ ኣሎ። ስለምንታይ ደይፈትሕ? ሕጊ የለን እዩ። And let's protect our sisters a little better than we have. ኣነ ግርም እዩ ድብለኒ ኣብዚ 61 ክፍለ ዘበን ሕሰቦ። ኣብ 2000 ዓመተ ምህረት ኢና ዘለና ዓወት። ኣንጢርካና 4000 ዓመት ሓሊፍካና ኣለኻ። 60 ክንደይ መዓስ እዩ ዝኸውን ዘሎ ማለት እዩ? እንታይ ሰማዕኺ? ኩሉ ዓለም ክጥዕሞ ሓበሻ ከይጠዓሙ ክመውት እዩ ካብዛ ዓለም ንረኣየኒ ኣሎ ንዓይ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ኩሉ ግዜ ኸዓ ኣብ ጎነይ ኮይንኩም ምሳይ ስለ ዝደገፍኩምንን ሳፖርት ስለ ዝገበርኩምንን ሽደን ሪኣክትስ ዋን ኮንግራትስ፣ you have been accepted into the YouTube Partner Program ይብለኒ ኣሎ ማለት እዩ። ምሳይ ኮይንኩም ኣብ ጎነይ ኩሉ ግዜ ሸር ኢልኩም ሳብስክራይብ ጌርኩም ንሰባት ስለ ተብጽሑለይ እቶም ቪድዮታተይን ስለ ተተባብዑንን ኣጆኻ ስለ ትብሉንን ብዙሓት ሰባት ማለት እዩ፣ ብጣዕሚ ብጣዕሚ ሓጎሰይን ክብረይን ደረት የብሉን ማለት እዩ። ንዓኻትኩም ንምምስጋን ወሰን የብለይን። ብጣዕሚ እየ ተሓጒሰ። ብጣዕሚ ብጣዕሚ እዩ ደስ ኢልኒ። እንኳዕ ደስ በለካ ከም ትብሉኒ ኣነ ርግጸኛ እየ። ሓቢርና ኢና ኣቺቭ ጌርናዮ። ብዙሓት ሰባት ክትተሓባበሩኒ ትኽእሉ ኢኹም ማለት እዩ። ብፍላይ ንሞኒካ ክትረኽቡለይ ትኽእሉ ሰባት እንተሊኹም ሓደራ ብውሽጢ ኮንታክት ግበርዋ ማለት እዩ፣ ወይ ከዓ ንዓይ ኮንታክት ግበሩኒ። ትረኽብዋ እንድሕር ደኣ ኮይንኩም ውዕለታ ክኸፍል እየ ማለት እዩ። ዝገርም እዩ። ንኺድ እስከ። ንጉስ እዚ ኩሉ ምሳይ መዋእል ክቃለስ ካብ ፓልቶክ ኣትሒዙ ወዲ ንጉስ ተስፎም መሓሪ ጎታን ኣፍሮ ሚዶ ዝሸክል ጨጉሪ ዝረኣየኒ ነይሩ ንዓይ መዋእለ ብርሑ ተራእዩኒ ይፈልጥን እዩ። ጅግንነቱ ትግርር ኢሉ ኣተግሪርና ትግርር ኢሉ ንኩሉ መንእሰይ ኤርትራ ትግርር ገይርዎ። ሽኽሽኽ እንዳበልካ በብሓደ ዘን ጨጉሪ ርእሱ መሊጦም ሕጂ ተነቒለን ርእሱ ሕጂ በሪሑ ወዲ ንጉስ ሕጂ ተመሊጡ ምስኪና። ወዲ እኮይ። ወይ ኣነ ሸ። ኣሃ፣ ሕጂ ኸ? ናብ መንደቕ፣ ናብ ገረብ፣ ናብ ዕንጨይቲ፣ ናብ ስሚንቶ፣ ናብ ዓንዲ ኣላጊዖም መጨረሻ ማይ ውዑይ ከምዛ ድስቲ ሸኽሸኽ ኣቢልና ንደርሆ ምስ ደፋእናላ ምልእ ትብል። ጽቡቕ ንዝገበሩ ኣዝዮም ብጣዕሚ ብጣዕሚ ኣብ ጎንና ጸኒሖም ሓንቲ ስሕተት ምስ እንረኽበሎም ልክዕ ከምቲ ዝሃነጽናዮም ገደል ኢና ነእትዎም። ስለዚ ክንውድሶ እንተለና ንሓደ ሰብሲ ፍጻምኡ እንተይረኣኻ ኣይተመስግኖ ኢሉ ሲራክ ዝበሃል ጥበበኛ ናይ ሰሎሞን ተምሃራይ እዩ። ሕጂ ኸኣ እንታይ ኢሉ፣ ኣነ በቲ ናተይ ሓሳብ እዚ ሰብ እዚ ብጣዕሚ ጎበዝ፣ ጽቡቕ፣ ብሱል ዝኾነ ኣተሓሳስባታት እንዳተዛረበ ዝጸንሐ እዩ ምስ ብዙሓት ሰባት ምሽ። ስለዚ ንሕና እውን ከኣ ከምኡ ጌርና ሓደ ሓደ ግዜ ክነሞግስ ተለና ጫፍ ኣይንኸይድ ዕሪና፣ ንዕኡ እውን ገደብ ይሃልዎ። ክነውርዶ ተለና ነቲ ሰብ እውን ጫፍ ይሃልዎ፣ ገደብ ይሃልዎ ዝብል ኣገላልጻ ኣለኒ ብወገነይ ማለት እዩ። እወ። ጸላኢና። ኣይወ። ብኸመይ ከም ዝገደፍናኩም ብርጌድ ንሓመዱ ከዓ ክንነግረኩም። እወ፣ እሺ። ኣነ ብኸመይ ካብ ጉሩፕ ናትኩም ከም ዝወጻእኩ ክነግረኩም እየ። እሺ። እምበር ከማይ ዝቃወም ከማን ኣይነበረ። ሓዝ። ቀዳማይ፣ ኣውራጃውያን ተቃወምቲ ኣለዉ ኣብቲ ላዕሊ፣ ኣብቲ ከምዛ ቆቢዐ እዛ ላዕሊ ገይራ ዘለኹ ኣውራጃውያን እዮም። እቶም ኣብ ላዕሊ ዘለዉ ቀንዲ ኣውራጃውያን እዮም። ካልኣይ፣ ጽልኢ ኣለዎም፣ ጽልኢ ንህዝቢ ኤርትራ ጠቕላላ ኣለዎም። ኤርትራ ክትለዓል ዘይፈትዋ ሰባት ኣለዉ። ጽልኢ፣ ጠቕላላ ጽልኢ ኣለዎም። እቶም ሳልሳይ ከ ናይ ሽግር ከምዚ ትኸውን ኣለኻ፣ ትህረም ኣለኻ፣ ተገፊዕካ ኣለኻ፣ ተሰዲድካ ኣለኻ፣ ስኡን ኢኻ፣ ፖለቲካ ከምዚኣ እያ ነይራ፣ ታሪኽ ከምዚኣ እያ ነይራ፣ ሽንጣሮ ከምዚኣ እያ፣ ኣብ ከምዚ ዝነብሩ እዮም። እቶም ሳልሳይ ማለት እዩ። ሕጂ ብሰለስተ ዓይነት ጅሆ ሒዞምኻ ኣለዉ። እታ መንእሰይ ኣስተውዕል፣ እንዶ ተኾንካ ኢኻ ሓግዘና። ሓግዘና ብሓደ ሓደ መዓልቲ። ኣብ ባሕሪ፣ ፈቖዶ ስደት፣ ፈቖድኡ መዓስከራት ገለ ዝርከብ ህዝቢ ስኡን እዩ ዘሎ እንድሕር ተባሂሉ እሞ ሓቂ ንስኻ ዘይሰኣንካ እንድሕር ኮይንካ፣ እንታይ እዩ ዝበሃል? ኣብ ከብዲ ጽጉብ የለን ጥሙይ ዝበሃል። እንድሕር ደኣ ጸጊብና ሰብ ስለ ንርስዕ ኮይኑ እዩ እምበር፣ እዚስ ክንፈልጦ ዝግብኣና ሓደ ነገር እዩ ዝብል ግምት እዩ ዘለኒ። ዝገርም እዩ። ንኺድ እስከ። ኣብዚ ደንበ ፍትሒ ዝኣመንናያ ዘይኣመንካ፣ ደድሕሬና እንተዘይከይድካ ዝብሉ በለጠኛታት፣ ናይ ፖለቲካ እውን ወላ ሓንቲ ኣንፈት ዘይብሎም ሰባት፣ መልሓስ ጥራሕ ዝተዓደሉ፣ ንዚ መንእሰይ እዚ ዋጋ ኣኽፊሎሞ እዮም። ሕጂ እውን ህወሓት መርገፂኣን ዕላማኣን ሕነ ምፍዳይ እዩ። ኣብ ሕነ ምፍዳይ እዮም ዘለዉ። ምስ ሕነ ክፈዲ ዝደሊ ኣካል ፖለቲካ ክሰርሕ እየ፣ ኣብ ኤርትራ ናጽነት ከምጽእ እየ፣ ሓርነት ከምጽእ እየ ዝብል ደላይ ፍትሒ እንድሕር ኣልዩ፣ በሃም ጥራይ፣ ደንቆሮ ጥራይ። ግን ንህግደፍ ዳቢሎስ ጌርካ ከተቕርቦ፣ ንህወሓት ረዲኻ ንጻድቅ ጌርካ ከተቕርቦ ግን ዝከኣል ነገር ኣይኮነን እብለካ ኣለኹ። ኣይሕሰብን እዩ። ኣይትሕሰቦ። ንስኻ ከም ትግራዋይ ግፍዒ በጺሕኒ ኣሎ፣ ክንደይ ነገራት ወሪዱላ ትትንትን ኣለኻ። የስ፣ ብሌም ትገብሮ ኣለኻ ንህግደፍ ሓቀይ? ኖ፣ ከምኡ ይገብርን እዩ፣ ሓሲኻ ኣይበልኩኻን። ኣነ ከኣ እብለካ ኣለኹ፣ ከም ኤርትራዊ ህወሓት ዝበሃል ስርዓት ተረዲኻኒ፣ ኣብ ዝባነይ ጆኖሳይድ ማለት ሰብ ምቕታል ኣይኮነ፣ ኣብ ዝባነይ ጆኖሳይድ ፈጺሙ ይብለካ ኣለኹ። ኣብ ውሽጢ ሃገር ምእታው እንድሕር ኮይኑ ብኪሎ ሜትር እንድሕር ሓሲብካዮ፣ 140፣ 150 ኪሎ ሜትር ስጋዕ ተሰነ ባረንቱ ኣትዩ ህወሓት ቅድሚ ሕጂ። ጥሒስካ ምእታው ተኾይኑ። ሓሳቡ የኽይድ፣ ዘኽይድ ሓሳብ እዩ ዘለዎ ማለት እዩ። ናይዚ ሓሳብ እዩ ኣነ ደስ ኢሉኒ ዘሎ። እንታይ እዩ? መሪጽካ ኣይኮንካን ትራጸም። ክትቃወም እንድሕር ደኣ ደሊኻ ወይ ክትድግፎ እንድሕር ደኣ ደሊኻ ንዝኾነ ጉዳይ ሲ መመሪጽካ ኣይትግበሮ። ዝተሰምዐኒ ንዓይ ንዓኻ እውን ክስምዐካ ይግባእ። እንድሕር ደኣ ማለት ሓባራዊ ነጥቢ ሃልዩና ሲ ኣብ ሓደ መቃለሲ ነጥቢ ክንቃለስ ኢና ዝብል እምነት እንተለካ ኮይኑ፣ እቲ ንዓኻ ዝስምዐካ ንዓይ እውን ክስምዐኒ፣ እቲ ንዓይ ዝስምዐኒ ንዓኻ እውን ይሰማዕካ እዩ። ማለት ስኢሉ ከም ስምዒት ይሰማዕካ ዘይኮነስ ዝበጽሐና ኣሎ እንተ ኢለ ዝኾነ ነገር ሲ ሪኮግናይዝ ግበረለይ። ካብኡ ሓቢርና ስቓይና ጼርና ስቓይና ክኢልና ክንቃለሰሉ። ብራቮ። ዝገርም እዩ። ንኺድ እስከ። እቲ ሓሶት ሓሶት እዩ። ተረዲካኒ? ሕጂ በቃ ተጠቕሊልካ ተጠቕሊልካ ናብ ኤርትራ እዩ ዘሎ። ተረዲካኒ? ጠቕሊልካ ጠቕሊልካ ናብ ኤርትራ። ሸውዓተ ሃገራት ኣብ ዝሓለፈ ሸውዓተ ሃገራት ደብዲበናና፣ ሸውዓተ ሃገራት ገጢመን እዩ ዝበሃል ነይሩ። ተረዲካኒ? ሕጂ ተጠቕሊልካ ሕጂ ናብ ኤርትራ። ኣበይ ኣለዋ? መን እየን እተን ሸውዓተ ሃገራት ዳ? ዘየምጽኡ እንዳ ሕጂ። ንዓ፣ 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 ክሕዘካ እየ። እተን ሸውዓተ ሃገራት ሹም ሃልይወን፣ ባንዴርአን ሒዘን፣ ወታደረን ኣሰሊፈን፣ ታንከን እናገንሓ ናብ ማእከል ዓዲ ኣይኣተዋን። ኣነ ሕጂ ኣብቲ እዋን ኲናት ካብቶም ዝነበሩ ሰማዕትን ምስክር ናይ ዓይንን እየ። ርእየ እየ ብኣካል ማለት እዩ። ሓደ በዓል ስልጣን ብሽረ ገይሩ ትሓልፍ፣ መኪንኡ እንታይ ዝበሃል፣ በዚ በዚ ጀረካን ገለ ነይርዋ፣ ንሱ ከዓ ኣብ ላዕሊ ኮይኑ ሰላም እንዳበለ ኣብ ልዕሊ ታንኪ ከዓ እንትሓልፋ ተለዋ ርእየን እየ ኣነ። ስማዕ ልማዕ ኢለ ዝረኣኽዎ ነገር እየ ዝዛረበካ ዘለኹ። ሕጂ ንስኻ እንታይ ኢኻ ትብለኒ ዘለኻ? ሸውዓተ ሃገራት ኣለዋ፣ ነተን ሸውዓተ ተጠቕሊለን። ባዕላ ደየላን ኣነ ኦፊሻሊ ኣብ ማእከል ዓዲ ኣትየ፣ ድሌተይ ሰሪሐ ክወፅእ እየ ኢሉ ዶ? ትማሊ ኣወል ስዒድ ኣብቲ ማእከል እንታይ ዝበሃል፣ ኣብቲ ማእከል ባንዴራ ኮይኑ ትፍክረ ኣይነበረን። ኣይረኣኻየን ኢኻ። ኣነ ካብቶም ሸውዓተ ዘለዉ እቲ ዝቐረበኒ እቲ መበል ሻድሻይ ዘሎ ሲ፣ ሓወይ ከማይ ወድነይ እንተሎስ እንታይ ክገብር ናብኣቶም ተሳቲፉ? ወዲ ኣኮይ መዓረይ፣ ወዲ ሓወቦይ፣ ወዲ ሓትነይ፣ ወዲ ሓፍታ ነደይ ዝወለደቶ ንዓይ ዝመስል፣ ኣነ ንዕኡ ዝመስል እንተለና፣ ንሱ ክእርነበሉ ይግባእ እየ ዝብል ዘለኹ እምበር፣ ናይቶም ሸውዓተ ሃገራት ደኣ እንታይ ዘረባ ኢልካዮ? እወ ተሳቲፎም፣ ፍሉጥ እንድዩ። ብኻልእ ይኹን በቲ ብመሳርሒ ይኹን ብሓገዝ ተሳቲፎም ኣለዉ። ዝገርም እዩ። ንኺድ እስከ። ህወሓትን ሻዕብያን ቁሩብ ፍልልይ ኣለዎም እዩ። ኣንታ ስቕ በል፣ ስቕ በል ያኺ፣ ብዘርኢ ብሃይማኖት ለይፈላለዩ፣ ብስርዓት ለይፈላለዩ፣ ሓደ እዮም። ስቕ በል። ተጋደልቲ እዮም፣ ኩሎም ተጋደልቲ እዮም ዝመርሑ ኣለዉ። ጨፍጨፍቲ እዮም፣ ኩሎም ጨፍጨፍቲ እዮም። ብምንታይ ኢኻ ትፈልዮም ሻዕብያ ህወሓት? ብምንታይ? ብሃመይ ዝበለ ሳይንስ? ተስፍሸይ። ማለት ኣነ ዘይርደአኒ፣ ሓቢርና ተቓሊስና፣ ኣብ ሓደ ተሰዊእና፣ ብሓደ ኣዕጽምቲ ስውኣትና ኣብ ሓደ ቦታ ኣለዉ። ድሓር ከኣ ክሕደታት ተፈጺሞም፣ ካብዚ ይብል፣ ካብቲ ይብል፣ ካብ ክልቲኦም እቶም ክሕደታት እቶም ሽግራትን ተፈጢሮም እንተለዉ፣ እቲ ሽግር መፍትሒኡ ኣብ ክንዲ ምእላሽ ኮለል ንብሎ፣ ተመሊስና ከኣ ነቲ ናይ ቀደም ንረግመሉ መንገዲ ኣሎ። ስለዚ ክንገብሮ ዝግበአና፣ 21 ክፍለ ዘመን ኮፍ ኢልና፣ ኣብ ናይ ሳይንስ ቴክኖሎጂ ለውጥታት፣ እማመታት፣ ምዕባለታት ክንስጉም እንድሕር ደኣ ኮይና፣ ንደሓር ዝጎተና ቁስሊ እንዳገደፍናዮ ክንከድ ኣለና። ዝገርም እዩ። ንኺድ እስከ። ኣብ ኣለናወልታ ሃገር ዝበሃል ሚድያ ድብለክ ዘለኹ፣ ባይ ዘ ወይ፣ ከምዞም ዝሕስው ከይኮነክ። እሺ። ትከታተሉና ዲኹም? በዓልቶም እዚ ዝበልዎ ናይ ኣሞም እዚ ዝበልኒ ይብል። እንታይ ሽግር ኣለኪ ንገርዮም። ወዲኦሞ ምስ ኣደይ። እሱ ጓል 13 ደኣ ከመይ ጌርኪ ደኣ? ከመይ እዩ? ወዲ ተመሪዑ፣ ኣብዛ ኢንተርቪው ክስ ተመሪዑ ኣሎ። ስለምንታይ ደይ ትፈትሒ? ሕጊ የለን ኢልካ። ሕጊ ተዝህሉ ዶ ከምዚ ኮይንና? ሶሪ፣ ሶሪ። ንምንታይ ዘይድውል ማዕበል ማለት እዩ? ደው ኢሉ ሚድያ እዩ ዘለዎ። ኣብ ሚድያ ከዓ ዝኾነ ነገር ኢኻ ተቃልዓሉ፣ ኣብ ዝተፀገመ ጎኒ ጠጠው ክትብለሉ እንድሕር ደኣ ክኢልካ ናይ ዝኾነ ይኹን ኣካል ሓሳብን ሓበሬታን ክተተኣናግደሉ ትኽእል ኢኻ፣ ካብ ሕማቕ ነገር ወፃኢ ማለት እዩ። ስለዚ ኣነ ብኸምኡ ዓይኒ እርእዮ ደው ኢሉ ረኺብዎ ኣሎ ማለት እዩ። ሕጊ የለን እያ ትብሎ ዘላ ንሳ ከዓ፣ ዘሕዝን እዩ። ዝገርም እዩ። ንኺድ እስከ። My last message to you all is to continue to drive, to dare, excuse me, continue to show up. And let's protect our sisters a little better than we have. Let's protect our mothers a little better than we have. Let's protect our daughters a little better than we have been. We're here because of them. እዛ ኣብ ሃሊውድ ማለት እዩ። ኣታ ንስኻ ከዓ ክተጋንን ክትብልኒ ኢኹም። ተዋሳኢት ብልፅቲ ፍርቱና ገብረስላሴ እንድያ። እዚኣ ብሉፅ ተዋስኦን ብሉፅ ትሕዝቶታትን ሒዛ ንክትቀርብ ሕጂ እውን ፕሮጀክሽነይን መንገደይን ናብ ገጽ ዓወት እዩ ትብለና ዘላ። ከምዘይበለፀ ንፈልጥ ኢና። እቲ ሕጂ ዘለናዮ ይዕመፃ፣ ይእሰራ፣ ይቕተላ፣ ይጭወያ እየን ዘለዋ። ንበዚ ሕጂ ግን ድምፂ ክንኮነን እዩ ዝግባእ ማለት እዩ። ንኣብነት ከምዚ ዓይነት ነገር ንዝገብሩ ሰባት ትክክለኛ ፍትሕን ኣራማይ ዝኾነ መእረምታ ስጉምቲ ተዋሂብዎም ንሳቶም ዘየዳግም ኩነታት ከምዚ ዓይነት ፍጻመ ናብ ዘይፍጽሙሉ ደረጃ ንምእንታን ክበጽሑ ናይ ሕጊ፣ ናይ ስነ ስርዓት፣ ናይ ፍትሒ ሲስተም ምስ እንሃንጽን ንሕና ከዓ ኣብ ጎነን ኮይና ክሳብ ገዛና ዘንኳሕኩሑ እንተዘይተጸቢና ጥብቅና ክንቀውም እንተኽኢልና እዩ። ዝገርም እዩ። ንኺድ እስከ። ዓይኒ ዓወት በዚ ከምዚ ዳውን ክንገብሮ ኢና ዝብሉ ኣተሓሳስባ ዘለዎም እዩ። ኣነ ገርም እዩ ድብለኒ። ኣብዚ 61 ክፍለ ዘበን ሕሰቦ። 61? ኣብዚ 61 ክፍለ ዘበን ሲ ከምዚ ዓይነት ነገር። 21 ክፍለ ዘመን ኢና ንበሃል፣ 21st century። ኣይ፣ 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 ደሓን 61 ክፍለ ዘመን ማለቱ ፕሮጀክት ገይሩ ታይም ፕሮጀክሽን ንቕድሚት ከይዱ እዩ። ኣይተሓዘሉ። ኣነ እንታይ ኢኻ ክትብል ዘለኻ ሕጂ ንስኻ? 47 ነርና ምስ ቀዳማይ ዓወት እንታይ ዋትና ዳ 61። ዕድመ ናይ ፋዘረይ ድዩ? ርዳእካ ኣሎ ድዩ ዓወት? ዓወት። መኹሲ ጊደፍ፣ መኹሲ ጊደፍ። ክንደይ ወሲኽካሉ ተረዲእካ ኣሎ ድዩ? 21 ክፍለ ዘመን ማለት ክንደይ 40። ዕድመ እዩ ዝኸውን ዘሎ? 2000 እዩ ዝኸውን ዘሎ። 2000 ከዓኒ 21 ተደመሮ 21 ክንደይ ይኸውን ኣሎ? 40 ገለ መለን ዓመት ክኸውን ኣሎ ማለት እዩ። 40 ገለን ክፍለ ዘመን። ሽዑ ክንደይ ይኸውን ኣሎ? 4000። 60 ገለ መለን ክፍለ ዘመን ድማ ክንደይ ዝኸውን ዘሎ ዓወት? 6000 ዓመተ ምህረት። ኣብ 2000 ዓመተ ምህረት ኢና ዘለና ዓወት። ሀንጢርካና 4000 ዓመት ሓሊፍካና ኣለኻ። ኣነ እኳ እንተዘንጠረና እዩ ደስ ክብለኒ ነይሩ። ካብቲ ንሪኦ ዘለና ሓደ ሓደ ልሙድ ዘይኮነ ተርእዮታት ምናልባት እውን ንሕና ማለት እዩ ሓድሽ ነገር ደኣ ይምህዙን እሞ ከምዚ ታይም ትራቭል ሲ ንደሓር ተይኮነ ንቕድሚት ፕሮጀክት ገይሩስ ኣብ ዝኾነ ጥብ ደል ኣይንብልን ዳ። ዋይ፣ 60 ክንደይ መዓስ እዩ ዝኸውን ዘሎ ማለት እዩ? መዓስ እዩ ዝኸውን ዘሎ? ኣብ 600፣ ኣብዚ 600 ኣስላማይ ክመጽእ ከሎ ናብ ኤርትራ። እዛ ላሕሚ ጓል ዶ ወሊዳ ኣንስተይቲ ኢልዋስ፣ ክልኡ ቆልዑ ኢኹም ጥፍኡ፣ ወዲ ድዩ ተባዕታይ ክብሉ እኮ እዮም ኢላ ኢሎም። ኣሪመ ኢሉ ከዓ ናይ ኣፈወርቂ ስሕተት ይገድድ። ሻድሻይ ክፍለ ዘበን ማለት እዩ። ኣስላማይ እወ ሙስሊም ናብ ኤርትራ ክመፁ ከለዉ። እንታይ ሰማዕኺ? ኩሉ ዓለም ክጥዕሞ ሓበሻ ከይጠዓሙ ክመውት እዩ ካብዛ ዓለም ንረኣየኒ ኣሎ ንዓይ። ኩሉ ከመይ ዘን ዒንትኺ ሕማቕ ኣየርኣያ ጓለይ። ኣቲ ጽቡቕ ንርኢ፣ እንታይ ይረኣየኪ ካልእ ኸ? ዓለም፣ ኣይ፣ ሃብሾይ። ከምዚ ኢልካ ህይወት ኣይኮነን እያ። ህይወት እዩ እዚ። ናይ ሎማዓንቲ ቪድዮ ከምዚ ዝረኣኹሞም እዮም፣ እንዳሰሓቕና እንዳተዘናጋዕናን ማለት እዩ። 61 ክፍለ ዘመን ኢና በፂሕና። 61 ጥጥቕ ኢልናያ ማለት እዩ። ሕልምና ኣብ ጽቡቕ በፂሕና፣ ንሕብረተሰብና ከዓ ኣሻራዊ ዘይኮነ ሪኣክሽን ምስራሕ እዩ። ምሳይ ኮንኩም ስለ ትከታተሉ ዓብይ ይኹን ንኡስ ቆልዓ ቆልዒተ ይተርፍ ኢሉ ኩሉ ማለት እዩ። ኣብ ገዛ ኮንኩም ንትርእይዎ፣ ኣብ ስራሕ ውዒልኩም ምሸት ተኣኪብኩም ፋሚሊ ኮንኩም ንትርእይዎ፣ ነዚ ኩሉ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ሰናይ ናይ ስራሕ ግዘ፣ ጸጽቡቕ የስምዐና። ልዋም ቀንዩታ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።